ሰላም ከመይ ትውዕሉ ክቡራት ሰማዕትና ዛሃር ሚኒ ሚድያ እዩ ካብዚ ምቕፃል ሓፀርቲ ዜናታት ዓለም ናባኹም ክነብል ኢና ንምክትታልኩም እናዓደምና ኣርእስታቶም ክነቐድም ባይቶ ሽወደን ናብ ዩክሬን ኣፅዋር ክልኣኽ ኣድሚፁ ኣብ ልዕሊ ሩስያ እተፃዓነ እገዳ ኣብ ቁጠባ ሽወደን ዝህልዎ ፅልዋ ንእሽቶ እዩ ተባሂሉ ሚኒስተር ስፖርት ሽወደን ንፊፋ ዘሊፉ ዛጊት ውሑዳት ዩክሬናውያን ጥራይ ኣብ ሽወደን ሕቶ ዕቕባ ምቕራቦም ተገሊጹን ካልኦትን ዜናታት ክህልውናዮም ሕጂ ናብ ዝርዝራቶም ባይቶ ሽወደን ናብ ዩክሬን ወታደራዊ ናውቲ ክልኣኽ ንዝብል እማመ ብዓብላሊ ድምፂ ኣድሚፁ 280 ኣባላት ባይቶ ነቲ እማመ ክድግፉ ከለዉ 4 ጥራይ ተቃውሞኦም ገሊፆም ኣለዉ ብመሰረት እዚ ካብ 1939 ንዳሓር ንፈለማ ግዜ ዝግበር ዘሎ ውሳነ ሽወደን ፀረ ታንክ ሚሳይላት ቁራዕ ርእሲ መቕነን ከምኡውን ድርዒ ሰብነት ናብ ዩክሬን ክትልእኽ ምዃና ሬድዮ ሽወደን ሓቢራ ኣላ ብምኽንያት ወራር ሩስያ ኣውሮጳዊ ሕብረት ኣብ ልዕሊ ሩስያ ዘንበሮ እገዳታት ኣብ ልዕሊ ሽወደን ዝህልዎ ፅልዋ ብተዘማዲ ውሱን እዩ ክብል ሚኒስተር ፋይናንስ ሽወደን ሚካኤል ዳምበርግ ገሊጹ ዳምበርግ ትማል ሶኒ ንግሆ ኣብ ስቶኮልም ኣብ ዝሃቦ ጋዜጣዊ መግለፂ እዚ ኩነታት ርግፅነት ዘይብሉን ክቕየር ዝኽእልን እዩ ኢሉ ኣሎ ተግባራት ሩስያ ኣብ ሽወደን ሓዊስካ ኣብ መላእ ኣውሮጳ ዋጋ ነዳድን ጋዝን ንሓፂር ግዜ ክፅሎ ገይሩ ኣሎ እንተኾነ ግና ኣብ ሽወደን ህፁፅ ሓደጋ ሕፅረት ነዳዲ ጋዝ ወይ እውን ኤሌክትሪክ ኣይጋጠመን ኣሎ ክብል ምግላፁ ሬድዮ ሽወደን ፀብፂባ ኣላ ኣህጉራዊ ማሕበር ኩዕሶ እግሪ ፊፋ ንሃገራዊት ጋንታ ሩስያ ካብ ኣብ ዝመፅእ ቀረባ ግዜያት ዝካየድ ዋንጫ ዓለም ክእግድ ብዘይምውሳኑ ሚኒስተር ስፖርት ሽወደን ኣንደርሲ ገማን ወቐሳ ኣቕሪቡሎ ብምኽንያት ወራር ሰራዊት ሩስያ ኣብ ልዕሊ ዩክሬን ብርክት ዝበላ ማሕበራት ኩዕሶ እግሪ እንተላይ ሽወደን ሩስያ ኣብ ዋንጫ ዓለም ክትሳተፍ የብላን ዝብል መርገፂአን መጓሕን ዝፍለጥ እዩ ውሳነ ፊፋ ዘርዮ ነገር እንተሎ መሪሕነቱ ሞራል ዝገደሎ ምዃን እዩ ኢሉ ኣሎ ሚኒስተር ገማን ብምኽንያት ኣብ ዩክሬን ዝካየድ ዘሎ ኩናት ኣስታት 370,000 ዩክሬናውያን ካብቲ ሃገር ምስዳዶም ላዕለዋይ ወኪል ስደተኛታት ውድብ ሕቡራት ሃገራት UNHCR ሓቢሩ እንተኾነ ግና ዛጊት 127 ዩክሬናውያን ጥራይ ብዕሊ ሕቱ ዕቕባ ኣቕሪቦም ምህላዎም ዳይረክተር ጀነራል ወኪል ስደተኛታት ሽወደን ሚካኤል ሪቨንቢክ ኣመልኪቱ ናይዚ ምኽንያት ኣብ ሽወደን ሒደት ዜጋታት ዩክሬን ስለ ዝቕመጡን እቶም ስደተኛታት ናብቲ ኣዝማዶም ዘለውዎ ሃገራት ክኸዱ ዝመርፁ ብምዃኖምን ክኸውን ከም ዝኽእል ዝገለፀ ሪቨንቢክ ዋላ እኳ ብዕሊ ሕቱ ዕቕባ ኣይቕርቡ ብዙሓት ናብ ሽወደን ኣትዮም ክኾኑ ከም ዝኽእሉ ግምታት ምህላው ወሲኹ ኣመልኪቱ ሰባት ብጊጋ ከኒናታት ኣዮዲን ይገዝኡ ምህላዎም ፋርማሲታት ኖርዌይ ገሊፀን ካብ ዝተፈላለየ ክፋላት ሃገርና ሰባት ናብ ፋርማሲታትና ይመፁን ኣለው ኣብ መንጎ ድሉው ዓይነት ኣዮዲንን ናይ ኣዮዲን ተወሰኽቲ ከኒናታት ዘሎ ፍልልይን ኣይፈልጡን እዮም ናይ ኒክሌር መጥቃዕቲ ምስ ዘጋጥም ሰባት ዘድልዮም ፃዕቂ ዘለዎ ባእታ ኣዮዲን እምበር እቲ ከም መግቢ ዝውሰድ ኣዮዲን ኣይኮነን ክብል ኣካየዲ ርክባት ሰርስቲ ሶልበርግ ኦፍስታድ ይገልፅ ምናልባት ናይ ኒክሌር ሓደጋ ወይ ንዑ ዝመስል ምስ ዝወርድ ሰባት ኣብ ቤቶም ክሕዝዎ ዝግባእ ጆዲክስ ዝተባሃለን ነፍሲ ወከፍ ከኒንኦ 130 ሚሊግራም ዝምዘንን ፀዓቂ ዘለዎ ውህድ እዩ ኣብቲ ንቡር ከም መግቢ ዝውሰድ ኣዮዲን ግና እቲ ፀዓቂ 200 ማይክሮግራም እዩ ክብል እቲ በዓል መዚ ወሲኹ ገሊጹ ኣሎ ትሕቲ 40 ዝዕድሚኦም ሰባት ነፍሰ ፆራት ከምኡውን ዘጥበዋ ኣዴታት ናብ ሓደጋ ኣብ እዋን ሓደጋ ኒክሌር ንመንሽሮ ታይሮይድ ናይ ምቅላዕ ዕድሎም ዝለዓለ ስለ ዝኾነ ኣብ ቤቶም እዚ ልክዕ ኣዮዲን ክህልዎም ከም ዝግባእ እንተኾነ ግና ብዘይ ምኽሪ በዓል ሞያ ክውሰድ ከም ዘይብሉ እቲ በዓል መዚ ነቲ በዓል መዚ ብምጥቃስ ኖርዌይ ቱደይ ፀብፂባ ኣላ ኣብ መወዳእታ ስሙያት ሰባት ኩናት ዩክሬን ዶ ክብል ፀዊዖም ልዕሊ 100 ዝኾኑ ፀሓፍቲ ንነፃነት ሓሳብካ ምግላፅ ዝጣበቑ ኣክቲቪስት ከምኡውን ተሸለምቲ ኖቤል ኣብ ዩክሬን ዝካየድ ዘሎ ኩናት ከበቅዕ ዝፅውዕ ክታሞም ኣንቢሮም እዚ ፃውዒት ብማሕበር ደረስቲ ፔን ኢንተርናሽናል እዩ ተዳልዩ ፕረዚደንት ፑቲን ንዩክሬን ክወረር ምውሳኑ ኣብ ኣህጉር ኣውሮጳ ኣብ ወለዶታት ተራእዩ ዘይፈልጥ ዝኸፍአ ቅልውላው ክፍጠር ጠንቂ ኮይኑ ምህላው እቶም ፀሓፍቲ ኣብቲ ክታም ጥርዓኖም ገሊፆም ኣለው
ካብዞም ከተምቲ ተሸላም ኖቤል ዝኾነ ሳልማን ሩሽዲ ከምኡውን ብፅምዲ ዝተሸለመት ማርያ ሬሳ፣ ደራሲት ማርጋሬት ኣትውድ፣ ሲሪ ሁስትቨድ ከምኡውን ኣቦ መንበር ክንፊ ፔን ኖርዌይ ሽርስቲ ሉከን ስታቭሩም ይርከብዎም። ንሳቶም ህዝቢ ዩክሬን መጻኢ ዕድል ሃገሩ ብዘይ ምትእትታው ሩስያ ክውስን መሰሉ ምዃኑ እዚ ብፕረዚደንት ፑቲን ዝካየድ ዘሎ ኩናት ከዓ ትርጉም ኣልቦ ስለ ዝኾነ ብሓባር ከም ዝኽልንዎ ኣብቲ ክታሞም ገሊፆም ኣሎ። ብዘይካዚ ኩሎም ከተምቲ ንፀሓፍቲ፣ ጋዜጠኛታት፣ ስነ ጥበባውያን ከምኡውን ንመላ ህዝቢ ዩክሬን ኣብዚ ፀልመተ ግዜ ምህላው ከም ዘሕዝኖም ከምኡውን ኣብ ጎኑ ምህላዎም ኣብ መልእኽቶም ኣመሓላልፎም ኣለው። እዚ ናይ ጥርዓን ከታም ብእንግሊዝኛ፣ ሩስያኛ፣ ዩክሬንኛ ከምኡውን ዓረብኛ እዩ ተዳልዩ። እቶም ሰሙያ ፀሓፍቲ ኣብ መወዳእታ ብርዒ ንስየፍ ክትስዕር እያ ዝብል ተስፈኦም ኣንቢሮም ኣለው። ባር ክቡራ ሰማዕትና ንሕጂ ኣዳሊናዮ ዝነበርና ዜናታት በዚ ፈፂምና ኣለና። ስለ ምክትታልኩም ነመስግን። ሰላም።